እቲ ዝሕዝነካ ግን ሕጂ እቲ ናይ ጀበርቲ ኣብዚ ደገ ህዝብና ገለ ክፋል ህዝብና ኩሉ ዘይኮነስ ገለ ነገር ዕሱባት ጀበርቲ ድኦም ዝማስላን ዕሱባት ቆፂሮም ንህዝብና መፃወት እዮም ዝገብሮ ዘሎ ባሕፂሩ ንገለ ብዙሓት መንስያስ ገሊኦም ዕሱባት ኣለዉ። እዚ ሕጂ እዚ ናይ ተርኪ እንተሪኢኹ ሞ መንግስቲ ተርኪ ድዩ ናይ ዓለም ብምሉአን ዜናታት የና ውፅኖ እንታ ከም ዝገብረ ብኢንተርናሽናል ኒውስ ክስታ ይወፅ ገል መለ ግን ሓደ ዩኤን ሊኖ ዝበሃል ኣለዉ ኣደኖ ኣብዚ ኣውሮፓ እዩ ዝቕመጥ ናይ ጀበርቲ ባሕፂሩ ውስጥ ትግርኛ እዩ ናይ ትግርኛ ሽሙ ግን በቃ ኮነ ኢሉ በቃ ብጀበርቲ ቆፂሩ ናይ ጀበርቲ እንታይ ዝገብር ኣነ ሳይሰምዓኹን እዚ መንግስቲ ኤርትራ ዘውፅኦ ዘሎ መግለፂ ሓሶት እዩ እዩ ዝብል ዘሎ በቃ ሓሶት እዩ ኣነ ንሰማዕኹም እንተለኹም ከዓ ስዶድለ እዩ ዝብል ከስማዓኩም የ ረይኹ ከም ዝሰማዕኩሞ ድማ ቱርኪ፣ ቀጠር፣ ሱዳን ሰለስቲአን ሃገራት ብምትሕብባር ንሓደ ኤርትራዊ እስላማዊ ምንቅስቃስ ይድግፋ ከም ዘለዋ እዩ ዝሕብር እቲ መግለፂ። እዚ እስላማዊ ኤርትራዊ ምንቅስቃስ ድማ ድሮ ኣብ መሬት ሱዳን ምንቅስቃስ ጀሚሩ ከም ዘሎ ኣብ ሎሚ ዓመት ኣብ ዘካየዶ ፌስታ ወይ መክፈቲ ናይዚ ዓመት እዚ ድማ ኣብኡ ድማ ኣንፃር ኤርትራን ኢትዮጵያን ፍኸራ ከም ዘካየደ እቲ ፍኸራ ድማ ንብዙሓት ከም ዘገረመ እዮም ገሊፆም ዘለዎ። ኣነ ብወገነይ እዚ ዝበሃል ዘሎ መግለፂ ናይዞም እስላማዊ ምንቅስቃስ ኣንፃር ኤርትራን ኢትዮጵያን ክሳብ ሕጂ ኣይሰማዕክዎም ዘለኹ። ምናልባት ከም ገለ ትብል ሓሊፍኒ ክኸውን ስለ ዝኽእል ዝኾነ ይኹን ሰብ ዝሰምዖ እንተልዩ ኮይኑ ክልእኸለይ ድማ ይምሕፀን ማለት እዩ። ሕጂ ሰሚዖም ኣለኹም እዚ እዚ ዩ ሕጂ ናይ ጀበርቲ በቃ ዕሱብ እዩ ኣነ ይሰማዕኽዎን ከም ገለ ኢሉ ሓሊፍነቲ ኮይኑ እምበረይ ብሰማዕኽዎ የለን እዩ ዝረአኽዎ ነገር የለን። ሕጂ እዚ እዚኣ ፋኑስ ኔትወርክ እንታይ እታ ቪድዮ እታ ቴሌቭዥን ፋኑስ ኔትወርክ ትበሃል እዩ ባሕፂሩ ውስጥ ሶሻል ሚድያ 24 ሰዓት ኣብ ሚድያ ዝሰርሕ ዘሎ በቃ ኣነስ ኣይሰማዕኹን ህግደፍ ጥንቁል ኣቢሉ በቃ እዚዮምፆ እዩ ዝብል ዘሎ ሕጂ ርእይዎም ሕጂ እዚኦም ከምዚኦም እብለኩም ዘለኹ ንኺዳን ክፍሉ ዘሕረዱ ትግርኛ እዮም ነቶም ኣጃሃድ ኮይኖም ዝገበሩ ናይ ትግርኛ ዕሱባት እዮም። ሕጂ እውን ኣብ ሱዳን ድዩ ኣብ ሊብያ ድዩ ዝሸጡ ትግርኛ ኣለዎ ምስቶም ዓረብ ዝሰርሑ እዚ ሓደ ካብኦም ምስትኦም ኣስላም ምስ ጀበርቲ በቃ ብዓጆሃር እቲ ምዕቡል ትግርኛ እቲ ስልጡን ትግርኛ ግለ ኢሎም እንታይ ዝገብርዎ ነገር እዩ ፋንደድ እውን ብጀበርቲ ኩሉ ነገር ዋላ ሕጂ እሱ ይብለኩም ዘለኹ ሕጂ ከምዚኦም ንክስስኑ እዚኦም ጀሃድ ንክስስኑ ነዚኦም ክኾኑ ግን የብለኩም ዘለኹ እቲ ቅድሚ ዝገብር ዘሉ ህግደፍ እዩ። ምክንያቱ ብሓፂሩ ሓደ ኩናት ዝውዳእ ሓደ ቃሲ ዝውዳእ ሓዲኦም በቃ ይኣኪለየ ድሕሪ ሕጂ ተሳዒረ ኢሉ ምዝኣምን ወይ ናይ ምውጋእ ናይ ምቅላስ ወይ ኣንፃርካ ናይ ምስራሕ ዓቅሙ ምዝውድእ ጥራይ እምበረይ በቃ እዚ በቃ ተሳሚዕካ ማዕረ ማዕሪ ኮንካ ሓድነት ዝመፀ ነገር የለ በቃ ሓድነት መፃይኩም ይኹም ሓደና ክስዕር ኣለዎ ኤርትራ ወይ ነዞም ናይ ኣስላም ክትኮና ኣለዋ ወይ ናይ ትግርኛ ክትኮና ኤርትራ ንክልተና ማዕርግን ክትኮውን ኣይትኽእልኒ ከምኡ ሃገር የለን ኣብ ዓለም ስጋቢ ሕጂ እዚ ናይ ኢሳያስ ዲሉዥን የለን ኣብ ዓለም በቃ ሓዲኻ ወይ ኤርትራ እቶም ኣስላም ዓብለቲ ኮይኖም ነቲ ትግርኛ ድላዮም ዝገብሮ ማለት እዩ ከምዚ ነዚ በዕል ዩኤል ከፊሎም ድላዮም ዝገብሮም ተደልዮም በቃ ድላዮም ዝገብሮም ነዚ ሕጂ ድላዮም ገብሮ ኩሉዮም ኣነ ዋላ ሰበይቶም ገብሮ ኩሉዮም ሰብ ኣይከሎ ምክንያቱ ሱ ዕሱብ ይሕልና ይብሉን ገለ ይብሉን ኩሎ ሸጠን ሕጂስ ጠጠሊዑ ካብዚኣ ተዓቢ ዘላ ጭብጢ የለን እንታይ ዝብ ዘሎ ዋላ ቅድሚ ሕጂ ኩሉ ዝገብሮ ቪድዮታት እንታይ እዩ ነቲ ናይ ትግርኛ መንነት በቃ ናይ ጀበርቲ ተቅያ ናይ እስላም ይስርሕ ንዝኾነ ይኹን ነገር ኣንደርማይን ምግባር ይስርሑ ናይቶም ጀበርቲ ናይቶም ኣስላም እንታይ ከም ዘሎ ዩ በቃ ከምኡ የርዩ ብ1ሰርተ ደቂ ነኒ 1ሰርተ ደቂ ገለ ቪድዮ እናግበረ ብስሩዒት ፋኑስ ኔትወርክስ እንታይ ዝግበር እዩ ናይዞም ጀበርቲ ሚድያ እዩ። ሕጂ እንታይ ብለኩም ዘለኹ ነዚ ኩሉ ግን ዝፍጠር ዘሎ ግን እቲ ኤርትራውነት እዩ ንሕና እዚ ኤርትራ ወይ ነዞም ኣስላም ክትኮውን ኣለዋ ንሕና ማይኖሪቲ ኮይንና ድላይና ዝገብሩና ከምዚ ነዚ ድላይም ዝገብሮ ዘለዎ ነዚ ዩኤል ዝበሃል ድላይም ዝገብሮ ወይ ከዓ ናና ክትኮውን ኣለዋ ናይ ትግርኛ ክትኮውን ኣለዋ እቲኦም ኣስላም ከም ማይኖሪቲ ከዓ መስበሎም ተሓሊሎም ዲሞክራሲያዊ ክንእውን ከዓ በቃታ ንሕና ዝረከብና እንዳረከቡ ዝነብሩሉ ሃገር ክልተና ማዕር ኮይና ግን ንክልተና ብሓንሳብ ግን ክትከውን ኣይትኽእልን እያ። እዚ ሕጂቲ ናይ ኢሳያስ ናይ ገለ መለ ድንቁርና በቃ ሓድነት ዝበሃል ነገር የለን እቲ ሃገር ወይ ናይ ኣስላም ክትኮን ኣሎ ወይ ከዓ ናይ ትግርኛ ክትኮን ኣሎ ካብ ወፃ ግን ክትከውን ኣይትኽእልን ንክልተ ማዕር ክትኮን ኣይትኽእልን
حجزي أمر رجازي أخذ جبر على الوازي أتانا هنا ما عالتا وين تاني قبر عزلنا المبوتان نقص بس عزلنا بحق كن خلتيوس أيكون وين تفطر أنا ودسل نيتشر ما يسب سين تاني بورا بق أين خحدو دا أزس كون النتي نزك حيل كاست أخذ جبر على تخلناها نعم جم مرتان هنا عاد إيرترا تجرينيا فولي هالسبات كاب زخول أنا تفطر ودسل كاب عب يمن زلو كاب سعودي زلو كاب العراق زلو كاب يمن زلو حوتين سنن ويكاب سعودي زلو شعان سنن وياب العراق زلو شعاع سني كردش نحن اتقرنيا سباك فوليات فترات كوينا فوليات قالوا كوينا نحن مجمرت حد عينة تزب خن فترينا مالت الزيب لكم على خوتي نايدون قرنا دنا قرين تفوترو نايود مخاد نيشر نفوترو ودس كيركا بقى أنا مال أخي بحصوت بقول من بعد زي نتقرني هذا حسيو زي هذا حسيو زلو نزو مسلم كا سكاب حجي بقى كابز زموتو كم زل قبرون ده أكبر سب زقبرون زلو مني بعلو إيش حسيو إيش حس كيف تروحها نتقرني هذا المال ولا